ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰኑይ 28 ሰነ ፈነወና ይፍልም ኣሎ። ንኤርትራ ዝገለለ ዋዕላ ተበግሶ ቀርኒ ኣፍሪቃ ኣብ ጅቡቲ ተኻይዱ። ግብጺ ኣብ ደቡብ ሱዳን ንዝህነጽ ዲጋ መጽናዕቲ ከተዳሉ ኣብ ስምምዕ ከም ዝተበጽሐ ተገሊጹ። ዝሞተ ነባሪ ዓሳ ዝገፈፉ የመናውያን ኣብ ከርሱ 1.5 ሚልዮን ዶላር ዝተገመተ ሃብቲ ረኺቦም። هذه إذاعة إرنا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ዘስዕበልኩም ኣማኑኤል ግርማየ። ሚኒስተራት ፋይናንስ ሃገራት ቀርኒ ኣፍሪቃ ኣብ ቁጠባ፣ ንግዲ፣ ወፍርን ዲጂታላዊ ዕዳጋን ዘተኮረ ዋዕላ ኣብ ጅቡቲ ኣቃኒዖም። ኣብቲ ብቐዳም 26 ሰነ ዝተኻየደ ዋዕላ ተበግሶ ቀርኒ ኣፍሪቃ፣ ሚኒስተራት ፋይናንስ ጅቡቲ፣ ኢትዮጵያ፣ ሱዳን፣ ሶማልን ኬንያን ተሳቲፎም። እዋናዊ ኣቦ ወንበር ናይቲ ተበግሶ ቀርኒ ኣፍሪቃ ዝተሰምየ ዞባዊ ምትእኽኻብ፣ ሚኒስተር ፋይናንስ ጅቡቲ ኤልያስ ሙሳ ድዋሌ፣ እቲ ተበግሶ ኣብ መጓዓዝያ፣ ጸዓት፣ ዲጂታላዊ ቁጠባ፣ ምምካት ወራር ኣንበጣን ካልእን ኣስታት 3.3 ቢልዮን ዶላር ከም ዝንቀሳቐሰ ኣፍሊጡ። ኣብቲ ዞባዊ ዋዕላ ኣበርክቶ ክህልዎም ዝኽእሉ ወከልቲ ናይ ከም ባንክ ልምዓት ኣፍሪቃን ኢጋድን እውን ተሳቲፎም። ኣብ ዋዕላ ተበግሶ ቀርኒ ኣፍሪቃ ዘይተሳተፈት ኣብቲ ዞባ እትርከብ እንኮ ሃገር ኤርትራ ጥራይ እያ። ኤርትራ ካብዚ ዞባዊ ዋዕላ ዝተገለለትሉ ምኽንያት ኣይተፈልጠን። ይኹን እምበር፣ ኤርትራ ምስ ጅቡቲ ዘለዋ ምስሓብ ዛጊት ክፍታሕ ብዘይምኽኣሉ፣ ኣብ ጅቡቲ ካብ ዝካየድ ዝኾነ ዞባዊ ዋዕላ ትግለል ከም ዘላ እዩ ዝግለጽ። ኤርትራ ነዚ ዝሓለፈ 20 ዓመታት እውን ካብ ዞባውን ኣህጉራውን ንጥፈታት ደስኪላ ከም ዘላ ይፍለጥ። ግብጺ ኣብ ደቡብ ሱዳን ንዝህነጽ ዲጋ መጽናዕቲ ከተዳሉ ኣብ ስምምዕ ከም ዝተበጽሐ ማዕከናት ዜና ካብ ካይሮ ሓቢረን። እቲ ዲጋ ነስታት ፍርቂ ሚልዮን ህዝቢ ጽሩይ ስተ ማይ ከባጽሕን ልዕሊ 10 ሜጋዋት ሓይሊ ኤሌክትሪክ ድማ ከመንጩን ትጽቢት ይግበረሉ። ኣብ ሕርሻ፣ ስተ ማይን ጸዓትን ከገልግል ተባሂሉ ዝህነጽ ዘሎ ናይ ደቡብ ሱዳን ዲጋ ብግብጺ መጽናዕቲ ክካየደሉን ግብጺ ድማ ኣብ ሓያሎ ፕሮጀክታት ሓገዛ ከተበርክትን ኣብ ስምምዕ ዝተበጽሐ ብሚኒስተር ሃብቲ ማይን ሕርሻን ዝምራሕ ላዕለዋይ ልኡኽ መንግስቲ ግብጺ ዝሓለፈ ሰሙን ኣብ ጁባ ድሕሪ ዘካየዶ ናይ ስራሕ ምብጻሕ እዩ። ግብጽን ደቡብ ሱዳንን ኣብ መርገጺ ኣጠቓቕማ ናይልን ኢትዮጵያ እትሃንጾ ዘላ ዲጋን ከምኡ ድማ ዝተፈላለየ ጉዳያት ንምዝታይ ዘንቀደ ላዕለዋይ ኮሚቴ ክልቲአን ሃገራት ዝመጽእ ወርሒ ኣብ ካይሮ ርክብ ከካይድ መደብ ኣሎ። ብወገን ደቡብ ሱዳን ምክትል ፕረዚደንት ጄምስ ዋኒ ኢጋ ዝመርሖ ጉጅለ ሚኒስተራት ናብ ግብጺ ብምምራሕ ምስቲ ብቐዳማይ ሚኒስተር ሙስጠፋ ማዱብሊ ዝምራሕ ወኪል መንግስቲ ግብጺ ክዝቲ እዩ። ብጉዳይ ኣጠቓቕማ ናይልን ኢትዮጵያ እትሃንጾ ዘላ ዲጋን ኣብ ምስሓብ እትርከብ ግብጺ ፖለቲካዊ፣ ዲፕሎማስያውን ጸጥታውን ጸቕጢ ንምፍጣር ምስ ጎረባብቲ ኢትዮጵያ ዝኾና ሃገራት ጽዑቕ ርክባት ኣብ ምክያድ እያ ትርከብ። ዝሞተ ነባሪ ዓሳ ዝገፈፉ የመናውያን ኣብ ከርሱ 127 ኪሎ ግራም ዝምዘን ክቡር ማዕድን ረኺቦም። እቶም ኣስታት 35 ዝኾኑ የመናውያን ቅድሚ ኣርባዕተ ኣዋርሕ ኣቢሎም ኣስታት 26 ኪሎ ሜተር ንደቡብ ካብ ገማግም ባሕሪ ዓደን ዓሳ ኣብ ዝገፍሉ ዝነበረ እዋን ዝሞተ ነባሪ ዓሳ እዩ ብሰኪዐቶም ተታሒዙ። ነቲ ዓሳ ናብ ገማግም ባሕሪ ብምስሓብ እናጠብሑ ውሻጥኡ ምስ ጎርጎሩ ግና ሓደ ተስፋ ዝሃቦም ክቡር ምዃኑ ዝገመትዎ እምኒ መሳሊ ነገር እዮም ረኺቦም። እቲ ዝረኸብዎ ኣስታት 127 ኪሎ ዝምዘን እምኒ መሳሊ ነገር ኣምበርግሪስ ዝበሃል ማዕድን ኮይኑ፣ ብክቡር ዋጋ ዝሽየጥ ዓይነት ጨና ኣብ ምፍራይ ተደላይ ምዃኑ ብመንገዲ ደላሎ ክፈልጡ ክኢሎም። እቶም ዝተሓተ መነባብሮ ዝጸንሖም የመናውያን ገፍቲ ዓሳ፣ እቲ ዝረኸብዎ ማዕድን ልዕሊ 1 ሚልዮን ዶላር ዋጋ ከውጽኣሎም እዩ ዝብል ግምት ግና ፈጺሙ ከም ዘይነበሮም ፋርስ ዓብደልሓኪም ዝተባህለ ሓደ ካብኣቶም ሓቢሩ። እቲ ማዕድን ናብ ደላሎ ምስ ወረደ፣ ዜጋ ሕቡራት ኢማራት ዓረብ ዝኾነ ነጋዳይ ብ1.5 ሚልዮን ዶላር ዓዲግዎ። እቶም ገፈፍቲ ዓሳ ነቲ ዘይተጸበይዎ ሃብቲ በይኖም ከጋይጽሉ ኣይመረጹን። እንታይ ደኣ ኣብቲ ዝነብርሉ ሕብረተሰብ ኣዝዮም ጽጉማት ንዝበሃሉ ወገናቶም ከም ዝሓገዝሉ ምስ ገለ ካብኣቶም ዕላል ዘካየደ ወኪል ኣገልግሎት ዜና ፈረንሳ ካብ ዓደን ጸብጺቡ። ክቡራት ሰማዕትና፣ ዜና ተዛዚሙ ኣሎ። ጨና ኣዳም ክስዕብ እዩ። ወይኒ ስሌማን ኣብ መስመር ኣላ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ክሳብ ፍጻመ መደብ ክትከታተሉ ብኽብሪ ንዕድም። ኣባና ከምቲ ንቡር ኣብ ካልእ ዓለም ዝርከቡ ማሕበረሰብ ዝገብርዎ፣ ክልተ ሰባት ከም ሕጊ ተፈጥሮ ተላልዮም፣ ተፋትዮም፣ ብፍቕራዊ መንገዲ ንዝምድናን ካልእን ምብጻሕ ዝብል ርድኢትን መንገድን ኣይፍለጥን እዩ። ከም ዝኾነ ፍሉያትን ክቡራትን ናይ ማሕበርነት ህዝቢ፣ እዚ ኣይኮነን እቲ መንገዲ ባና። ሪሶልዮ መጻኢት መጻምድቲ ክቡርን ብፁዕን መራሒና ክትከውን ምስ ተሓርየት፣ ቅድሚ እቲ እዋን ዝነበራ ውልቃዊ ናብራ ብደቂቕ ክምርመር ስለ ዘለዎን ከም ዘይነበረ ክኸውን ስለ ዝድለን፣ እቶም ኩሎም ኣብ ዙርያኣ ዝነበሩ ሰባት በቲ ሓድሽ ዝተሓረየቶ ጽፍሕን ናቱ ሳዕቤንን ክጽለዉ ግድን እዩ ዝነበረ። ክጽለዉ ማለተይ ኣብ ሰሜን ኮርያ ክቕንጸሉ ወይ ከኣ ገደብ ንዘይብሉ እዋን ኣብ መዳጎኒ መዓስከራት ክሕየሩ ማለት እዩ። Corrupt capitalists to do that we honorable socialists, we do not do those shameful things. Because she had a private life before she became the dear leader's wife, all the people that knew her personally been affected. But being affected in North Korean terms means executed or sent to concentration camp. እዛ ሰይቲ እቲ ሰሜን ኮርያውያን ከም መራሒ ጥራይ ዘይኮነ ከም ኣምላኽ እውን ክጥምትዎ ዘለዎም መራሒ ንምዃን ዘሕሪ መለክዒታት ክትሓልፍ ዝነበራ፣ ኣብ ዓለም ካብ ዘለዋ ናይ መራሕቲ እመቤታት ዝነኣሰ ሰይቲ እቲ ንባዕሉ ኣብ ንኡስ ዕድሚኡ ውልቀ መላኺ ሰሜን ኮርያ ንምዃን ምልኪ ካብ ወላዲኡ ዝወረሰ ኪም ጆን ዩ መንእሰይ ሪሶልዩ፣ ኣብ ጽቡቕን ንውሑዳን ሰብ ንዋይን ደረጃን ጥራይ ዝሕዛእ፣ ብብቕዓትን ዓቕምን ፍልይ ዝበሉ ብዝለዓለ ደረጃ ዝጥመቱ ተምሃሮ ዝኸድዎ ቤት ትምህርቲ እተማህረት፣ ወላዲኣ ፓይለት ማለት ቀጥታዊ ኣብራሪ ነፋሪት ኪም ጆን ዝኾነን 12 ዝኣባላታ ጉጅለ ኣብ ዝነበራ ናይ ሙዚቃ ጉጅለ ኣባል ጥራይ ዘይኮነት ቀንዲ ድምፃዊት ብምዃን ኣብ ሕዙእ በዓላትን ፌስታታትን ንውልቀ መላኽን ዙርያኡን ካብ ዘዘናግዓ ጉራዙ ሓንቲ እውን እያ ነይራ። ኪም ጆን ፕሌዠር ስኳድ ዝብለን ክትርጎም እንከሎ ናይ ደስታ ጋንታ ወይ እውን መርወይ ስምዒት ክኾና ዝሕረያ ዘለዎኦ ጋንታታት ሓያሎ ጎራዙን ኣዋልድን ካብ ዙርያኡን ዙርያ ጀነራላቱን ዘይፈሊ ዘገርም ባህልን ልምድን ዘለዎ ቆለኛን ዓማፅን መራሒ እዩ። እመቤት ሰሜን ኮርያ ንምዃንን ምስሊ ሰሜን ኮርያ ኣብ ዓለማዊ መድረኽ ንምስሓብን ንምጥምዛዝን ዘመናውን ንቡርን ንጥፈታት እተካይድ ሃገር ናይ ዝመርሑ ምስሊ ንምሃብ ከተገልግል ዝሓረያ ብደረጃ መለክዒ መልክዕ ሰሜን ኮርያ ሓለፈት ዝበሃለላ በዓልቲ ቤቱ ሪሶልዩ ካብዘን ናይ ደስታ ጋንታታት ዘለዋ ጎራዙ ዘይምምራፁ ንብዙሓት ሰሜን ኮርያውያን ዘገረመ እዩ ነይሩ። ንደረጃ ብቕዓት ኣእምሮ ሰሜን ኮርያውያን፣ ደረጃ ስነ ልቦና ሰሜን ኮርያውያን ንምንኣኣስ ዘይኮነ፣ ሓያሎ ካብቶም ካብ በረርቲ ጠያይት ሓለዋ ዶብ ኣምሊጦም ዶብ ቻይና ብምስጋር ኣብ ውሑስ ቦታ ምስ በጽሑ ዝዛረብዎ፣ ኣብ ሰሜን ኮርያ መራሒ ከም ኣምላኽ ክጥመትን ናይ ፈጣሪ ክብሪ ክወሃቦን ከም ዘለዎን እዩ ነፍሲ ወከፍ ዜጋ ዝኣምንን ዝፈልጥን። ስለዚ ኪም ጆንን ዙርያኡን መርወይ ስምዒት ዝኾናኦም ፕሌዠር ስኳድ ናይ ደስታ ጋንታታት ኣዋልድ ምህላዎም ከም ሓጢኣት ዘይቁጸርን ነዚ ዝሕረያ ደቂ ኣንስትዮ ድማ ካብ ሰማይ ማና ከም ዝወረደን ከም ዝሓስብኦን ይገልጹ። እዛ 1989 እተወልደት ውቅብቲ እመቤት ሰሜን ኮርያ በዓልቲ ገዝኡ ክትከውን ምስ ሓረያ፣ ቅድመ ምድላዋት ሕፀን መርዓን ኣብ ዘይተሰምዓሉ ሓደ ብሩህ ንግሆ ኣብ መራኸቢ ብዙሓን እታ ሃገር ከም በዓልቲ እንድኡ ደበኽ በለት። እቶም በቲ ሃንደበታዊ ምቅይያር ደረጃን ናታ ጽፍሕን ዝተጸልዉ ኣብ ዙርያ ዝነበሩ ሰባት ድማ ብዘይ መጠንቀቕታን ምድላዋትን እዮም ግዳይ ዝተፈላለየ ኣሰቃቂ ነገር ዝኾኑ። ኣብ ንቡር ዓለም ንዝነብር ሰብ እዚ ዝበሃል ብፍጹም ክርድኦ እውን ዘይክእል እዩ። እወ፣ ኪም ጆን በዓልቲ ገዝኡ ምስ ሓረየ፣ ሰበይቲ ናይቲ ምስ ፈጣሪ ዝዳረግ ክብርን ንጽህናን ዘለዎ መራሒ ሰሜን ኮርያ ትኸውን ብምህላዋ፣ ኩሉ እቲ ቅድሚ እዋን ኣብ እዋን ቁልዕነታ፣ ናይ ትምህርቲ ግዜኣን ኣብ እዋን ግርዝውናኣ ኣብ ዙርያኣ ዝነበሩ ሰባት ከም ሰብ ምስ ኩሉ ሰብኣዊ ባህርያታ ዝፈልጥዋ ኩላቶም ሰባት፣ ንሳ መንቅብ ዘይብላ ሰይቲ ልኡል ልኡላት ንምግባራ፣ ድሕረ ባይታኣ ሓኺኽካ ንምቕራባ፣ ኩሎም ከም ዘይነበሩ ክኾኑ ነይርዎም። እቲ ኩሉ ቅድሚ ሎሚ ዝፈልጣ ዘበለ ክእለ ኣለዎ። ቅድሚ ሎሚ ዝፈልጣ፣ ቅድሚ ሎሚ ዛንታ ዝነበራ፣ ቅድሚ ሎሚ ኣብ ህይወት ከም ዝኾነ ሰብ እተመኮረት፣ ብዛዕባ እዚ ድማ ካልእ ሰብ ዝፈልጥ ሰይቲ እቲ ልዑል ክትከውን ኣይትኽእልን እያ። እቲ ቅንጸላ ድማ በተን ካብ ንእስነተን ኣባል ጉጅለ ሙዚቃ ብምዃን ምስኣ ዝዓበያ 12 ሰናዶኣ ተጀመረ። ብምሉኣተን ተቐትላ። ስግንጢርነት ገለ ውልቀ መለኽቲ ዶብ የብሉን። መባልዕቶም መሳትይቶም፣ መማሕልቶም መጣሕልቶም ዘሕቅቑ ብዙሓት ዲክታቶራት ኣለዉ። እምበኣር ነዛ እመቤት ሰይቲ ፕረዚደንት ወይ መራሒ ንኽትከውን ኩሉ ከም ተራ ሰብ ዝፈልጣ ዘበለ ሕማቓን ጽቡቓን ዝፈልጥ ፍጹም ክድምሰስ ነይርዎ። እዚ ሓበሬታ እዚ ካብ ቃል እታ ምስ መላእ ስድራ ቤታ ካብ መንጋጋ እቲ ስርዓት ኣምሊጣ ፈለማ ናብ ዶብ ቻይና፣ ድሕሪኡ ኣብ ኣሜሪካ እትነብር ዘላ ናይ ቀረባ ፈላጢት እዚ ጉዳይ ዮንሚ ፓርክ ምስ ወጸ፣ ዓለም ኣንቀጥቂጡ እዩ። She got recruited by this Unhasu band that Kim Jong Un had. Among there, she had 12 members, other her fellow singers and entertainers. And then I think maybe there Kim Jong Un saw her and then picked her to be his wife. We don't know the full story yet, but that's where she, middle of the Unhasu member in that band, she dropped it out and just one day showed up as the dear leader's wife. But the problem is this, because she had a private life before she became the dear leader's wife, all the people that knew her personally been affected. But being affected in North Korean terms means executed or sent to concentration camp. That 12 member with her in that Unhasu band, they all got executed. Only because they just knew the personal story about Lee Seol-su, and we don't know why, you know, what kind of history that Lee Seol-su had that she had to hide. So they had to go that far to execute all these 12 ladies, you know, just innocent human lives. But that's how brutal North Korean regime is. This, for them, human life means nothing. ዮንሚ ካልእ ዘይንቡር ባህሪ እዚ ስርዓት እውን ዘቃልዕ In Order to Live ዘርእስቱ መጽሓፍ ጽሒፋ፣ ኣብ ዲክታቶርያዊ ስርዓት ዝበቑለላን ዝዕንደረላን ሰሜን ኮርያ ዘይተሰምዐ እምበር ዘይተነግረ ከም ዘየለ ንህዝቢ ዓለም ጉድ እውን ገይራ እያ። ሓደ ሕሱም ሰብ ንጸላእቱ ወይ ንጓኖት ጥራይ ሕሱም ዝመስሎ ብዙሕ ገርህ ሰብ ኣሎ። እንተኾነ ሓደ ነብሰ ፈቃር፣ ሓደ ናርሲስት፣ ሓደ ዓማጽን መላኽን ነቲ ዓመጽ ካብ ገዝኡን በቶም ዝፈትውዎን እዩ ዝጅምሮ። ብዛዕባ እዚ ዝበሃል ኣማኒቱ ዶ ኣይኮንኩን፣ ኣሎ ድዩ የለን እውን ኣፍልጦ የብለይን እምበር፣ ሕብረተሰብና ክምስል እንከሎ ቡዳስ ብፈታዊኡ ይጅመር ድዩ ዝብል? ቡዳ ኣሎ እንተኾይኑ ብፈታዊኡ እዩ ዝጅመር ይበሃል። መብዛሕትኦም ሕብረተሰባት ዘሳቕዩ፣ ዘሳጉጉ፣ ዝብትኑን ዘጓሳቑሉን ውልቀ መለኽቲ ንቤቶም እውን ሕሱማት እዮም። ብፍላይ መጻምድቶም እቶም ቀንዲ ግዳያት እዮም። ውሉዶም እውን። ደቂ ውልቀ መላኽቲ ብንዋይን ገንዘብን ክጻፍዑ ንዝርኢ፣ እቲ ውልቀ መላኺ ንውሉዱ ዝገብረሉ ዝጠፍኦ ፈቃር ኣቦ ምሲሉ ዘርኢ እኳ እንተመሰለ፣ ብፍቕሪ፣ ስነ ልቦናን ካልእ ብሉጽ ክብሪ ሰብን ብዙሕ ጎዲልዎም ዝዓብዩ እዮም። ኣቦኻ ይጥዓመልካ፣ ኩሉ ክዓርከልካ፣ ኣቦኻ ይሕሰም፣ ኩሉ ከይፍክረልካ ከም ዝበሃል፣ በቲ ኢልካ በቲ ኣብ መወዳእትኡ ከምቲ ካልእ ግዳይ ዓመፅ ኮይኑ ዝነብር ሕብረተሰብ ንሳቶም እውን ግዳያት እዮም። ናይ መብዛሕትኦም ናብ ጽላለ ዘድሃበ ምልክን ጭኮናን ዝኽተሉ መራሕቲ ቤተሰብ ክንርኢ ድማ ናይ ነብሱስ ባዕሉ ምፈለጠ። ነቶም ደቁን ነታ ሰበይቱን ለኪምዎም ክበሃል ኢና ንሰምዕ። ሓደ ናይ ካልኦት ሰባት ርእይቶን ሓሳብን ክሰምዕ ፍቓደኛ ዘይኮነ፣ ዓለም ኣብ ዙርያኡ ጥራይ እትዘውር ዝመስሎ ሰብ፣ ብዘይክኡ ፈላጥ ዘየለ፣ ብዘይክኡ ለባም ዘየለ፣ ንሱ ነቲ መንገዲ ሓቅን ህይወትን ዝሓዘ፣ ኩሉ ፍጡር፣ ክሳብ እውን እታ ብጸይቲ ህይወቱ ኣካል እውን ንዕኡ ንምግልጋል ጥራይ ዝተፈጥረት መሲላ ክትረኣዮ ዘይገርም ኣይኮነን። መጻምድቶም ነቲ ንሶም ዝደልይዎ መሲላ ክትከይድ፣ ኣብ ርእሶም ዝሰኣልዎ ናብራን መንገድን ክትላበስ፣ ክሳብ ምሉእ ህልውናኣ ከም ሰብን ሰብኣዊ መሰላን ክብራን ዝገፍፍ ዘሎ ከይመሰሎ፣ ተማእዛዚት ከም ኤሌክትሮኒካዊት ኣቕሓ ክሳብ እትልወጥ ዘድልዮ መደብ ህይወት መሊኡ እንቀሳቕሳ። እመቤት ሰሜን ኮርያ እምበኣር፣ ሰይቲ ኪም ጆን፣ ሰይቲ እቲ ዲክታተርን ከም ፈጣሪ ብሰሜን ኮርያውያን ክምለኽ ዝደልን ንምዃን፣ ቅድሚ ሎሚ እትፈልጦ ዘበለ ተደምሲሱ፣ እረ፣ ምናልባት ንሳ እውን ናይ ምዝካር ክእለታ ሓኺኻ፣ ንነብሳ ደጊማ ክሳብዛ 30 ዓመት ዕድሚኣ እትፈልጦ ዘበለ ረሲዕኪ፣ ካልእ ሰብ ኩኒ ኢላ ኣሚና ሓድሽ ክትከውን ትሕተት ትኸውን። ካልኦት ኣንስቲ ዕቡዳት ዲክታተራት ከኣ ሰብ ምዃን ግደፍዮ። ኣነ ኣፈይ ክኸፍት ከም ትእዛዝ ዝጽበ ዘብዐኛ ተላዓልን ተቐመጥን። ቤተሰብኪ፣ ጉርባብትኺ፣ መባልዕትኺ፣ መሳትይትኺ ኣበይ ኣትዮም ከይትብልኒ። ሰብ ምዃን ገዲፍኪ ስቕ ኢልኪ ሰዓብኒ እዩ ናብረአን። ስለዚ እቲ ዓማጺ ንቐረብኡ እውን ጥዑም ኣይኮነን። ክፉእ ሰብ ክፉእ እዩ። ንቐረባ ይብል ርሑቕ ክፉእ ምዃኑ ኣይተርፎን እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።